ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ዝገበሮ ምብጻሕ ፈጺሙ ተመሊሱ። ሚኒስተር ፍትሒ ንኣባላት መበል 32 ዙርያ ሃገራዊ ኣገልግሎት ሰሚናር ኣካይዳ። ኣወሃሃዲ ሽማግለ በዓላት ገምጋም ፈስቲቫል ኤርትራ 2018 ኣካይዱ። ኣብ ዞባ ሰሜናዊ ቀይሕ ባሕሪ መነባብሮ ሓርበኛታት ስንኩላን ኲናት ንምምሕያሽ ዘተባብዕ ንጥፈታት ተኻይዱ። ብዛዕባ ምውሳኽ ክሊማዊ ዋዒ ብዝምልከት ዝወሃብ ዘሎ ሓበሬታ ዝተጋነነ እዩ ክብል ፕረዚደንት ትራምፕ ሓቢሩ። ፕረዚደንት ኢሳያስ ኣፈወርቂ ቀዳማይ ሚኒስተር ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ካብ 14 ክሳብ 15 ጥቅምቲ ኣብ ሪፓብሊክ ኢትዮጵያ ዘካየዶ ናይ ስራሕ ምብጻሕ ዛዚሙ ተመሊሱ። ብመሰረት ጸብጻብ ሓበሬታ ምስቲ ጉጅለ ሓቢራ ዝተጓዕዘት ጋዜጠኛ ኣርሴማ ኣስመሮም፣ ፕረዚደንት ኢሳያስ ኣፈወርቂ ኣብቲ ቀዳማይ ዕለት ዑደቱ ካብ ኣህጉራዊ መዕርፎ ነፈርቲ ቦሌ ብቐጥታ ናብ ክልል ደቡብ ብምምራሕ ምስ ቀዳማይ ሚኒስተር ኣብይን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝን ብሓባር ሪበን ቆሪጾም ንፋብሪካ ሽኮር ኩራዝ ቁጽሪ 3 ድሕሪ ምምራቖም ብዛዕባ እቲ ፋብሪካ ብስእሊ ዝተደገፈ መግለጺ ተዋሂብዎም። ነቲ ፋብሪካን ኣገባብ ኣሰራርሑን ተዘዋዊሮም ኣብ ዝተዓዘብሉ ድማ፣ እቲ ብልዕሊ 8 ቢልዮን ብር ዝተደኮነ ገዚፍ ፋብሪካ ዕለታዊ ካብ 8 ክሳብ 10,000 ኩንታል ሽኮር ናይ ምፍራይ ዓቕሚ ከም ዘለዎ፣ ንኣስታት 3500 ሰባት ብግዝያውነትን ቀዋምነትን ናይ ስራሕ ዕድል ዝፈጥር ምዃኑ ተገሊጹ ኣሎ። ቀዳማይ ሚኒስተር ዶክተር ኣብይ ኣሕመድ ኣብቲ ስነ ስርዓት ኣብ ዘስምዖ ቃል፣ ኢትዮጵያ ብዙሕ ባህርያዊ ጸጋታት እኳ እንተለዋ፣ ከምቲ ዝድለ ክትጥቀመሉ ከም ዘይጸንሐት፣ ኣብዚ እዋን እዚ ንምምዕባሉ ድማ ትሰርሕ ከም ዘላ ብምግላጽ፣ ፕረዚደንት ኢሳያስ ኣብ ምስፋን ዕርቅን ሰላምን ኣብ መንጎ ኤርትራን ኢትዮጵያን ንዝገበሮ ዓቢ ኣበርክቶ ድሕሪ ምምስጋን፣ እዚ ናይ ሕጂ ዑደት ውህደት ልምዓታዊ መደባት ክልቲኤን ሃገራት ንምብግጋስ ዝዓለመ ምዃኑ ኣነጺሩ። ፕረዚደንት ኢሳያስ ብወገኑ ኣብ ከምዚ ዝበለ ዓቢ መደብ ክሳተፍ ንዝቐረበሉ ዕድመ ብምምስጋን፣ እዚ ፕሮጀክት እዚ ኤርትራ እውን ተመክሮ ክትቀስመሉ እትኽእል ኣገዳሲ ናይ ልምዓት ፕሮጀክት ከም ዝኾነ ጠቒሱ፣ ንህዝቢ ኢትዮጵያ ዓወት ተመንዩ። ብዘይካዚ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ጉጅለ ልኡኽ ኤርትራን ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ከባቢ ከተማ ኣርባ ምንጭ ንዘሎ ባህርያዊ ጸጋታትን ማራኺ ትርኢትን ዝሓቖፍ ቱሪዝማዊ ቦታታት፣ ከምኡውን ንሕርሻ ምርባሕ ሓራግጽ ተዓዚቡን ናይ ምሳሕ እንግዶት ተገይሩሉን። ኣብ ናይ ካልኣይ መዓልቲ ዑደቱ ፕረዚደንት ኢሳያስ ጅማን ከባቢኣን ኣብ ዝበጽሓሉ፣ ህዝቢ ሳቃ ጨቆርሳ ምዉቕ ህዝባዊ ኣቀባብላን ብባህርያዊ ጸጋታት ኣብ ዝተኸበ ቦታ ናይ ቁርሲ እንግዶትን ገይሮምሉ። ዓበይቲ ዓዲ ህዝቢ ኦሮሞ ድማ ከም መግለጺ ኣኽብሮቶምን ደገፎምን ንፕረዚደንት ኢሳያስ ኣፈወርቂ ንባህሎም ዘንጸባርቕ ህያባት ኣበርኪቶምሉ። ኣብ ሰዓታት ድሕሪ ቀትሪ ፕረዚደንት ኢሳያስን ቀዳማይ ሚኒስተር ኣብይን ናብ ኣዲስ ኣበባ ብምምላስ ካብ ምኽታም ኣዋጅ ሰላምን ምሕዝነትን ኤርትራን ኢትዮጵያን ክሳብ ሕጂ ተበጺሑ ዘሎ መድረኻትን ገስጋሱን ዝግምግምን ናይ መጻኢ መደባትን ዝሕንጽጽን ከምኡውን ኣብ ምዕባለታት ዞባ ቀርኒ ኣፍሪቃ ዘተኮረ ርክብ ኣካይዶም። ክልቲኦም መራሕቲ ኣብ ርክቦም ኪኖ ምሕያል ክልተኣዊ ዝምድናን ምትሕግጋዝን ኣብ ዞባና ተጀሚሩ ዘሎ ናይ ምቅርራብን ሽርክነትን መደብ ብዛዕባ ዝቕጽለሉ መዳያት ተመያይጦምን ሓደሽቲ መደባት ሓንጺጾምን። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ከምኡውን ዳይረክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰን ምስ ፕረዚደንት ኢሳያስ ሓቢሮም ተጓዒዞም ነይሮም። ሚኒስተር ፍትሒ ፈውዝያ ሃሽም ግደን ኣበርክቶን መንእሰያት ኣብ ምዕቃብ ክብርታት ሕብረተሰብ ኤርትራ ዘተኮረ ሰሚናር ቅድሚ ሳልስቲ ንኣባላት መበል 32 ዙርያ ሃገራዊ ኣገልግሎት ኣካይዳ። ኣብቲ መንእሰያትን ምዕቃብ ክብርታትን ብዝብል ኣርእስቲ ዝተኻየደ ሰሚናር፣ ሚኒስተር ፈውዝያ ዕድመ መንእሰይ ዕዮን ቅየሳ መጻእን ስለ ዝኾነ፣ ስልጡን ሕብረተሰብን ሕብንቲ ሃገርን ክህልዉ ብብዝሑ ዘይኮነስ ብዓይነቱ ዝልለ ውፉይን ብስነ ምግባሩ ዝልለ መንእሰይ ከም ዘድሊ ዘድሊ ብምግላጽ፣ መንእሰያት ንማሕበራውን ስነ ፍልጠታውን ጸጋ ዕድሚኦም ብዝግባእ ኣለልዮም መጻኢ ህይወቶም ዘውሕስሉ ፍልጠት ክድልቡ ከም ዝግባእ ገሊጻ። ሕብረተሰብ ድምር ናይ ኣባላቱ፣ ሃገር ድማ ድምር ናይ ዜጋታታ እያ ዝበለት ሚኒስተር ፎዝያ፣ ሕብረተሰብ ኤርትራ በብመድረኹ ስልጡን ባህሉን ክብርታቱን እናኾልዐ ዝቕጽል፣ ከም ሃገር ድማ ብልዑል ሃገራዊ ኒሕን ፍናንን ዝልለ ብምዃኑ፣ መንእሰያት ነዚ ክብርታት እዚ ዓቂቦም በብወለዶኦም መድረኻዊ ሓላፍነቶም ከልዕሉ ከም ዝጸንሑ ብምብራህ፣ ናይ ሎሚ መንእሰያት እውን ኣሰሮም ተኸቲሎም ግቡእ ሓላፍነቶም ክስከሙን ኣብ መደባት ህንጸት ሃገርን ሃገራውነትን ተረኦም ከዕዝዙ ተላብያ። ሃገራዊ ኣገልግሎት ንኹሉ ዓቕሚ ኣዳምን ሄዋንን ዝበጽሐ ኤርትራዊ ኣብ ሓደ መኣዲ ኣካላዊ፣ ስነ ኣእምራዊ፣ ኣካዳሚያውን ሞያውን ብቕዓት ዘደልብሉ፣ ከምኡውን ዜጋታት ምሉእ ማሕበረ ቁጠባዊ ኣገልግሎት ክረኽቡ እጃሞም ዘበርክትሉ ኣገዳሲ መድረኽ ምዃኑ ብምግላጽ፣ ነዚ ምብቅዖም ክሕበኑ ከም ዝግባእ ኣረዲኣ። እቶም ተምሃሮ ብወገኖም ኣብ ዝሃብዎ ርእይቶ፣ በብእዋኑ ዝውደብ ፖለቲካን ታሪኽን ሓዘል ኣስተምህሮ ኣብ ምብራኽ ንቕሓቶምን ፍልጠቶምን ኣዝዩ ሓጋዚ ከም ዝኾነ፣ እዚ ድማ ኣብ ኣብያተ ትምህርትን ኣካል ስሩዕ ኣካዳሚያዊ ትምህርትን ኮይኑ ክወሃብ ተላብዮም። ሃገራዊ ኣዋሃዲ ሽማግለ በዓላት ሰላም ንዘላቒ ምዕባለ ኣብ ትሕቲ ዝብል ቴማ ካብ 31 ነሃሰ ክሳብ 8 መስከረም ዝተኻየደ ሃገራዊ ፈስቲቫል ኤርትራ 2018 ዝግምግም ርክብ ኣብዚ ሰሙን እዚ ኣካይዱ። ኣብ መኽፈቲ ናይቲ ሓለፍቲ ክፍልታት ባህልን ስፖርትን ኣብ ዞባታት፣ ኣዋሃድቲ ኮሚቴታት ፈስቲቫል፣ ስነ ጥበባውያንን ደያኑን ዝተረኽብሉ ገምጋም፣ ኮሚሽነር ባህልን ስፖርትን ኣቦ ወንበር ሃገራዊ ኣዋሃዲ ሽማግለ በዓላትን ኣምባሳደር ዘመደ ተኽሉ ኣብ ዘስምዖ ቃል፣ እቲ ዕላማ መሃሪ ርእይቶ ንምእካብ፣ ከምኡውን ክእረም ዝግብኦ ንምእራምን ኣብ መጻኢ ዝሓሸ ምድላዋት ንምግባርን ዝሕግዝ ባይታ ንምጥጣሕ ምንባሩ ገሊጹ። ኣብቲ ርክብ ብነፍሲ ወከፍ ዞባ ዝተኻየደ ንጥፈታትን ዝቐረበ ትሕዝቶን ዝነበሮ ብልጫታትን ሕጽረታትን ዘብርህ ጸብጻባት ቀሪቡን ብዕምቆት ተገምጊሙን። ብመሰረት ዝቐረበ ገምጋም፣ ብኹለን ዞባታት ኣብ ያታዊ ትልሂትን ሙዚቃን፣ ከምኡውን ኣብ ድኮና ኣባይትን ያታዊ መነባብሮን ዝቐረበ ትሕዝቶ፣ ንጽባቐን ብዙሕነትን ሕብረተሰብ ኤርትራ ዝውክል ልዑል ናይ ፈጠራ ምህዞን ናይ ተወዳዳርነት መንፈስን ዝተራእዮ ምንባሩ ክግለጽ እንከሎ፣ ኣብ ቅርስን ሕርሻን ኣተኲሩ ዝቐረበ ትሕዝቶታት ድማ ፍሉይነት ከም ዝነበሮ ተገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ዓመት መጸ ዝቐርብ መደባት ብሉጽነት ክህልዎ ምእንቲ፣ ምስ ውሁብ ኩነታት ዝሳነን ጸቕጢ ስራሕ ዘይፈጥርን ዝሓሸ ናይ ምድላዋት ግዜ ክህሉ ክጸዓረሉ፣ ኣብ ወግዕታት ብሄራት ኣተኲሮም ዝካየዱ ባህላውን መበቆላውን መጽናዕትታት ብዝተወደበ መንገዲ ክካየዱ፣ ባህላውን ስነ ጥበባውን መደባት ስጥመት ክህልዎም፣ ቅኒት መሳርሒ ሙዚቃ ብግቡእ ሞያዊ ብቕዓት ክጽንዑን ክምዝመዙን፣ ምርኢት ዝቐርበሎም መድረኻት ድማ ምቹእነት ክህልዎም ዝብሉ ሓሳባትን ርእይቶታትን ኣቕሪቦም። ኣብ መወዳእታ ኣምባሳደር ዘመደ ኣብ ትስፉው ናይ ሰላምን ምዕባለን መድረኽ ዝተኻየደ ሃገራዊ መደብ ንምዕዋት ብህዝብን ኩሎም ኣካላት መንግስትን ግንባርን ዝተገብረ ኩሉ መዳያዊ ምድግጋፍን ሱታፌን ምስጋና ኣቕሪቡ። ኣብ ዞባ ሰሜናዊ ቀይሕ ባሕሪ መነባብሮ ሓርበኛታት ስንኩላን ኲናት ንምምሕያሽ ክካየድ ዝጸንሐ ጻዕርታት ዘተባብዕ ውጽኢት ከም ዝተረኽቦ ተገሊጹ። ኣባላት ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ብምኽንያት ዝኽሪ ብሩራዊ ኢዮቤልዩ እቲ ማሕበር ብ11 ጥቅምቲ ኣብ ዝተወደበ ናይ ዘተ መኣዲ፣ ብደገፍ መንግስቲ፣ ኮምን ማሕበርን ኣብ ዝተፈላለዩ ንጥፈታት ተዋፊሮም መነባብሮኦም ኣብ ምምሕያሽ ከም ዝርከቡ ገሊጾም። ሕብረተሰብ ኣብ ልዕሊ ስንኩላን ዝነበሮ ኣሉታዊ ኣጠማምታ ኣብዚ እዋን እዚ እናተቐየረ ከም ዝመጸ፣ ኩሉ መዳያዊ ደገፍ ኮም ድማ ናይዚ መርኣያ ከም ዝኾነ ዝሓበሩ ተዛተይቲ፣ ኣብቲ ዝድለ ደረጃ ምዕባለ ክበጽሑ ምድግጋፍ ናይ ኩሎም ኣካላት መንግስትን ሕብረተሰብን ከይፍለዮም ድማ ኣዘኻኺሮም። ኣብ ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ መሓመድ ስዒድ ሸንገብ ኣብ ዝሃቦ ሓበሬታ፣ ስንኩላን ብጉጅለታት ተጠርኒፎም ኣብ ሕርሻዊ ልምዓት፣ ምርባሕ ጥሪትን ንኡስ ንግድን ተዋፊሮም ህይወቶም ይመርሑ ከም ዘለዉ ገሊጹ። ኩነታት ስንኩላን ደቂ ኣንስትዮ ኣብ ግምት ብምእታው፣ ንገለ ካብአን ወለድ ዘይብሉ ልቓሕ ተዋሂቡ ኣብ ዝመረጽኦ ስራሕ ይነጥፋ ከም ዘለዋ ዝጠቐሰ ኣቶ መሓመድ ስዒድ፣ ኣብ መጻኢ ናይ ምጥያሰን መደብ ከም ዘሎ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ ኣብ ሓርነታዊ ቃልስን ምኽባር ልኡላውነትን ዝሰንከሉ 110 ደቂ ኣንስትዮ ዝርከብኦም 855 ኣባላት ከም ዘለዉ ንምፍላጥ ተኻኢሉ ኣሎ። እዚ ድምጺ ሓፋሽ ኤርትራ እዩ። ኣሜሪካ ክሊማዊ ለውጢ ንምግታእ ክትብል ትሪልዮናት ዶላር ተውፅኣሉን ሚልዮናት ሽቕለታት ትኸስረሉን ምኽንያት ከም ዘየለ ፕሬዚደንት ዶናልድ ትራምፕ ሓቢሩ። ፕሬዚደንት ትራምፕ ነዚ ዝገለጸ ሕቡራት ሃገራት ነቲ ብናህሪ ይውስኽ ከም ዘሎ ዝገለጸ ክሊማዊ ዋዒ ንምግታእ ሃገራት ዕቱብ ስጉምቲ ክወስዳ ኣብ ዝጽዋዓሉ ዘሎ እዋን እዩ። ፕሬዚደንት ኣሜሪካ ትራምፕ ብወገኑ እቲ ጻውዒት ፖለቲካዊ ኣጀንዳ ዘለዎ ምዃኑ ብምግላጽ ኣሜሪካ ተሃዊኻ ኣብ ክሳራ ዘእቱ ስጉምቲ ከም ዘይትወስድ ኣነጺሩ። ሕቡራት ሃገራት ክሊማዊ ዋዒ ንምግታእ ቅልጡፍ ስጉምቲ እንተዘይተወሲዱ ኣብ ዝመጽእ ቀረባ ዓመታት ብ1.5 ዲግሪ ሴንቲግሬድ ክውስኽ ከም ዝኽእል ዝሃቦ ግምት ዝተጋነነ እዩ ክብል ፕሬዚደንት ትራምፕ ገሊጹ ኣሎ። ምምሕዳር ፕሬዚደንት ዶናልድ ትራምፕ ክሊማዊ ዋዒ ንምግታእ ኣብ 2015 ኣብ ከተማ ፓሪስ ካብ ዝተበጽሐ ኣህጉራዊ ስምምዕ ከም ዝወፀ ጸብጸባት ይሕብሩ። ኣብ ጠፈራዊ ምርምር ገስጋስ ተርኢ ዘላ ቻይና ኣብ ዝሓለፈ ሳልስቲ ኣብ ዳህሳስ ዝነጥፋ ክልተ ሳተላይት ከም ዝወንጨፈት ገሊጻ። ቻይና ነዘን ሓደሽቲ ደሚርካ ኣብ ተመሳሳሊ ስራሕ ዝነጥፋ ክሳብ ሕጂ 40 ሳተላይት ከም ዝወንጨፈት ጸብጸባት ይሕብሩ። ብመሰረት ሓበሬታ ማእከል ምርምር ጠፈር ቻይና ዝመጽእ ዓመት 11 ተወሰኽቲ ሳተላይት ናይ ምውንጫፍ መደብ ኣለዋ ተባሂሉ። ዝኸበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ኢትዮጵያ ዝገበሮ ምብጻሕ ፈጺሙ ተመሊሱ። ሚኒስተር ፍትሒ ንኣባላት መበል 32 ዙርያ ሃገራዊ ኣገልግሎት ሰሚናር ኣካይዳ። ሃገራዊ ኣዋሃዲ ሽማግለ በዓላት ገምጋም ፌስቲቫል ኤርትራ 2018 ኣካይዱ። ኣብ ዞባ ሰሜናዊ ቀይሕ ባሕሪ መነባብሮ ሓርበኛታት ስንኩላን ኲናት ንምምሕያሽ ዘተባብዕ ንጥፈታት ተኻይዱ። ብዛዕባ ምውሳኸ ክሊማዊ ዋዒ ብዝምልከት ዝወሃብ ዘሎ ሓበሬታ ዝተጋነነ እዩ ክብል ፕሬዚደንት ኣሜሪካ ትራምፕ ሓቢሩ። ዝኸበርኩም ሰማዕትና ዜና በዚ ይፍጸም።